ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ፣ መጀመርታ ንሰርሓ ናይ ቆልዑ ንትምህርቲ ድወስድዎ ናይ ጣዕሞት ማለት እዩ። ከምኡ ድማኒ ቀላል ምሳሕ ወይ ድማ ድራር ክንገብር ኢና። ኣብ መጨረሻ ድማኒ ቁርሲ እውን ትኾነና ንእሽተይ ቅጫ ወይ ሕምባሻ ክንሰርሕ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ ኢኹም። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ይዕድመኩም ማለት እየ። ነቶም ምሳይ ዝጸናሕኩም ከኣ ደገፍኩም ሞራልኩም ኣይፈለየኒ እንዳበልኩ፣ ሕጂ ቀጺልና ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ድገበርኩዋ ናይ ሎማዓንቲ እምበኣረይ ንግሆ ናይ ምሳሕ ናይ ቆልዑ ድገበርኩዎ ማለት እዩ። እሱ ድማኒ እዚ ባኒ፣ እዚ ሆል ዊት ድብል ማለት እዩ፣ ናይ ስርናይ ተጠቂመ ኣለኹ። ክልተ ካብቲ ስላይስ ማለት እዩ፣ እዚ ስላይስ ባኒ ተቆሪጹ ድሽየጥ፣ ከምኡ እየ ተጠቂመ ዘለኹ። ኖርማል ባኒ እውን ክትጥቀማ ትኽእላ ኢኽን። ንዕኡ ዝተጠቀምኩሉ ከዓኒ እዚ ናይ ፓኒኒ ፕረስ ወይ እዚ ናይ ባኒ መውዐዪ ዝሽራጥ ሽራጥ ዘለዎ ከምኡ ተጠቂመ ኣለኹ። ቀጺለ እምበኣር ኣብቲ ባኒ ኣብቲ ሓንቲ ካቻፕ ገይረላ ኣለኹ፣ ኣብቲ ሓንቲ ከዓኒ ማዮኔዝ ገይረሉ ኣለኹ። እዚ ሕጂ ነቲ ባኒ ጣዕሚ ንኽህቦ ማለት እዩ። ናይ ቺዝ ስለ ዝገብረሉ ዘለኹ። እዚኣ ኣብ ዓዲ ብዙሕ ተዘክሮ ኣለና ኩላህና። ኣብኡ ግን ብኸምዚ ዓይነት ባኒ ደይኮነ፣ ብናይ ባኒ ብናይ ዓድና ትኸውን ነይራ፣ በቲ ከቢብ ባኒ። ግሪል ቺዝ፣ እዚ ቺዝ ድገብርዎ ማለት እዩ ኣብ ሓዊ። እስከ ትዝክርኣ ተለኽን ኣብ ኮመንት ጸሓፋለይ ኢኽን። እዚ ተጠቂመሉ ዘለኹ እዚ ቺደር ማለት እዩ። ተጠቂመ ኣለኹ። እስኻትኩም ትደለኽንኦ ዓይነት ቺዝ ክትጥቀማ ትኽእላ ኢኽን። ነቲ ቺዝ ከምዚ ገይረ ምስ ገበርኩ እምበኣረይ፣ ሕጂ ኣብቲ ኣቐዲመ ከርስና ዝጸናሕኩ እዛ ናይ ፓኒኒ ፕረስ ማለት እዩ፣ እዚኣ መጽቀጢት ገይረያ ኣለኹ። ነቲ ቺዝ ክመክኽ ኣብኡ ከሎ ከዓኒ ይተሓሓዝ ማለት እዩ። ቀጺለ ከዓኒ ፍሩትን፣ እዚ ከዓ ቬጂ ማለት እዩ፣ ኪከምበር ወይ ኽያር ተጠቂመ ኣለኹ። ኣብቲ ናይ ጣዕሞት ንህቦም ንደቅና ዝበዝሕ ከምዚ ፍሩት ወይ ድማኒ ከምዚ ኽያር ድዩ ካልእ ዝኾነ ዝፈትዎ ወይ ኮሚደረ ድዩ ወይ ድማኒ ባርበሮኒ ድፈትውዎ ማለት እዩ። ተሃብናዮም ድበለጸ ካብ ዕሹግ መግብታት ማለት እዩ። ማለት ኣይንገድፎን እንዲና፣ ንህቦም እንዲና፣ ግን ከምዚ ድበዝሕ ናብ ዚታት ሓይልና ትኾነ ተመራጺ ማለት እዩ። ፍሩት ድማኒ ኣነ እዚ መንደሪኒ ከምኡ ድማ ኪዊ ተጠቂመ ኣለኹ። እዚኣ ሕጂ ረኣያ በቃ መኺኹ ማለት እዩ። ብዙሕ ግዜ ኣይወስድን እዩ፣ ዝንጎ ተብተብ ኢልካ ክትገብሮ ትኽእል እዩ። እንተ ደኣ ከምዚ ዝኾነ ካልእ ዓይነት ክትህብኦም ደሊኽን ከዓኒ ኣቐዲምክን ቅድሚኡ ዘሎ መዓልቲ ሰሪሕክንኦ ተሓደርክን ዝበለጸ ማለት እዩ። ከምዚ ሕጂ ፓስታ ድበስል ዓይነት ወይ ግዜ ድወስድ፣ ምኽንያቱ ንጎ ተሲእኻ ንዕኦም ዲኻ ክትቀራርቦም፣ ክዳኖም ክሳብ ዝቕይሩ፣ ክሳብ ዝቆርሱ ግዜ ከየጥፍኡ፣ ምኽንያቱ ተብተብ ኢኻ ትብል ኩሉ ግዜ ንግሆ። ከምዚ ጌርና እንተ ደኣ ኣዳሊና ሓዲርና ግን ኣይንጽገምን ማለት እዩ። ከምዚታት ቅልጡፍ ክኸውን ከሎ ግን ሽዑ ሽዑ ክትገብሮ ስለ ትኽእል ግዜ ኣይወስደልካን ማለት እዩ። ሕጂ ኣነ ነዚኣ ትሪኣ ኣለኽን መኺኹ ኣሎ። ከምዚ ገይረ ሓንሳብ ህድእ ክብል ማለት እዩ፣ እቲ ሓዊ ክዝሕል ቅድሚ ኣብቲ ጎማ ምግባረይ ቆሪጸ የዝሕል ኣለኹ። እዚኣ ቀጠልያ ተጠቀምኳ ከዓኒ ኪዊ ማለት እዩ። ንዕኡ ቀሪፈ ሓጺበ ብከቢብ መቲረ ኣለኹ። ከምዚኣ ከዓኒ እዚኣ ሕጂ ተዳልያ ኣላ ማለት እያ። ማይ ብጎኒ ኣሎ። እዚ ከዓኒ ማድሊን ማለት እዩ። ከም ጣዕሞት ማለት እዩ። ከምዚኣ ከዓኒ ከምዚኣ ጌርና ክንህቦም ንኽእል ኢና። እዚ ሕጂ ንግሆ ንጓለይ እንዳፋነኹ ከለኹ ማለት እዩ። ቀጺልና እምበኣረይ ናይ ሎማዓንቲ ምሳሕና ትኸውን ደላ ማለት እዩ። ኩፍታ ክንሰርሕ ኢና። መጀመርታ ሽጉርቲ ክመትረ፣ ኖርማል ገይረ ክመትሮ እየ፣ ዕርዩ ደቂቕ ደይኮነ ማለት እዩ። ምኽንያቱ እንደገና ኣብቲ መጥሓኒ ሽጉርቲ ከም ብሓድሽ ክንጥሕኖ ስለ ዝኾንና ማለት እዩ። ቀጺለ ከዓኒ ናይዚኣ ባርበሮኒ ተጠቂመላ ዘለኹ፣ ፍርቃ ተጠቂመ ኣለኹ። እዚ ከም ምርጫኽን እዩ፣ ባርበሮኒ ክትገብራኦ ወይ ክትገድፋ ትኽእላ ማለት እዩ። ሽጉርትን እዚ ፐርሰሚሎን ተጠቂምክን እኹል እዩ። ፐርሰሚሎ ከዓ ከም ምብዛሕ ንስኻትክን ትፈትዎ ማለት እዩ፣ ወላ እቲ ሽጉርቲ ከም ናትክን ምርጫ ማለት እዩ። ንዕኡ ቁሩብ ምስ መተርኮ ዕሪና ክነድቅቆ ብልና ኣብቲ መጥሓኒ ምስ ኣተወ እንደገና ክጠሓን ስለ ዝኾነ ማለት እዩ። እዚ ከዓኒ እቲ ጥዑም ስጋ ናይ ከፍቲ ተጠቂመሉ ዘለኹ ማለት እዩ። መጀመርታ ሕጂ ነቲ ሽጉርቲ፣ ባርበሮኒ፣ ፐርሰሜሎ፣ ቅመማትን ገይረ። ቅመም ሕጂ ብዙሕ ኣይገብረሉን እየ፣ ብጀካ በርበረ ጸሊምን ጨውን ማለት እዩ። እሱ በቃ እኹል እዩ ንዕኡ። ከምዚ ገይረ እምበር ነቲ ቅመማት ምስ ገበርኩሉ ሕጂ ብኢደይ ገይረ ክሓዋውሶ እየ ቅድሚ ኣብታ ፉድ ፕሮሰሰር ምእታው ማለት እዩ። ኣብኡ እንደገና ንጥሕኖ መታን ዕርዩ ክተሓሓዝ ማለት እዩ። ወላ ብኢድና ከምዚ እንተ ደኣ ጌርና ለዊስናዮ፣ ከምዚ ጌርና እንተ ደኣ ሓዋዊስናዮ ማለት እዩ። ከምቲ ናይ ሽጉርቲ መጥሓኒት ጌራ ትጥሕኖ ኣይከውን ኒሳ ዕርያ ስለ መሊሳ ተድክሞ ማለት እዩ። መሊሱ ጽቡቕ ክኾነልና ከምዚ እዚ ሕጂ ብዚ ዘለዎ ኣብኡ ከለና ንበርገር ገለ ክንሰርሐሉ ንኽእል ኢና። እዚ ጥሑን ስጋ ማለት እዩ። ብዘይቲ ሽጉርቲ ኮሚደረ ድገበርናዮ፣ ሽጉርትን ባርበረንን ድገበርናሉ ማለት እዩ። እንተ ደኣ እንደገና ከምዚ ጌርና ጥሒናዮ ግን እዚ ንኩፍቲ ኣዝዩ ጽቡቕ መጸልና ማለት እዩ። ብዘይ ዝኾነ ዓይነት ከየእተና ዋላ እንቃቑሖ ዋላ ሕሩጭ ዝኾነ ማለት እዩ። ባዕሉ ንባዕሉ ተሓዚ ትርእዮ ኣለኽን። ከምዚ ኢሉ ትትሕዝ ምስ በለ እምበኣር ሕጂ እዚኣ ኣብ ክልተ እንደይ መቒለ ክጥሕኖ። እቲ ቀዳመይቲ ጥሒነ ኣለኹ፣ እዚ ከዓ እንደገና እቲ ካልኣይቲ ማለት እዩ ፍርቂ። እሳ እዛ ፉድ ፕሮሰሰር ጽቡቕ ጌራ ትጥሕኖ። ከምዚ ጌርና ምስቲ ሽጉርቲ፣ እቲ ባርበሮኒ፣ እቲ ፐርሰሜሎ ኣጸቢቑ እዩ ድተሓዋወስ፣ ልክዕ ከምዚ ትርእዮ ዘለኽን ማለት እዩ። ከምዚ ንገብረሉ ከዓኒ እቲ ከባብ ብትንትን ኣይብለናን እዩ። ልክዕ ከምዚ ናይ ደገ ካብ እንዳ ዓረብ ንዕድጎ ማለት እዩ። ኣብ ፋስት ፉድ ድዩ ወላ መጥዓሚ ንረኽቦ ማለት እዩ። ከምኡ ይኾነልና። ትርእዮ ኣለኽን ከመይ ተተሓሒዙ ኣሎ። ልክዕ በቃ ከምዚ ቢሖቕ ነገር እዩ ዝኸውን። ሕጂ ኣብ ዓዲ ሙቐት እንተ ደኣ ኣለና ኮይንና ከምዚ ምስ ገበርናዮ ሕጂ ኣብ ፍርጅ ነእትዎ ንሓደ ፍርቂ ሰዓት ገለ፣ ምኽንያቱ ክዝሕል ከሎ እዩ ጽቡቕ ዝኸውን። እንተ ደኣ ኣብ ዛሕሊ ቦታ ኮይኑ ግን ወላ ኣብኡ ከለና ተተጠቀምና ወላ ሓንቲ። እዚ እምበኣረይ እዚ ዕንጨይቲ ናይ ከባቢ ተጠቂመ ዘለኹ ወይ እዚ ዓይነት ዝነዊሕ ክትጥቀማ ትኽእላ ወይ ከዓኒ እዚአን ሕፅር ድበላ ትርእየን ዘለኽን ርጉድ ኢለን እየን፣ እዚአን ክትጥቀማ ትኽእላ። ዕንጨይቲ ተደይደለኽን ሓፂን እንተ ደኣ ኣለክን እውን ኣብቲ ሓፂን ክትገብርኦ ትኽእላ ኢኽን። ቀፂልና እምበኣረይ ኣብታ ንእሽተይ ማይ ገይረ ኣለኹ፣ ምኽንያቱ ኣብኡ ኢደይ ንዕኡ እንተ ደኣ እንዳለገበት ዒብኒ መፈላለዪ ድኾን ማለት እዩ። እዚ ትርእዮ ኣለኽን እቲ ጥሑን ስጋ ከመይ ኮይኑ ኣሎ። ከምዚ ጌርና እክብ እክብ ምስ ኣበልናዮ በቃ ኣይብተንን እዩ። ሕጂ ጓንቲ ገይረ ከዳልዎ ጀሚረ ኣለኹ። ኣነ ብዘን ሓፀርቲ ክገብሮ እየ። ቁሩብ ማይ ገይረ ብኢደይ ከምቲ ዝደለናዮ ዓቐን ጌርና ኣብቲ ዕንጨይቲ ከምዚ ጌርና ክንገብሮ ኢና። እንተ ደኣ እንዳለገበ ኣትዒብክን ኣብ ኢድክን ሓንሳብ ኣብ ፍርጅ እንተ ደኣ ኣቲኽንኦ ቁሩብ ህድእ ስለ ዝብል መሊሱ ይጽብቕ ማለት እዩ፣ ይተሓሓዝ። ሕጂ ከምዚ ገይረ ኣብታ ዕንጨይቲ ምስ ገበርኩ ከምዚ ገይረ ብኢደይ ቅርጺ ከውፀሉ እየ። ከምኡ ክንገብሮ ተዘይ ደሊና ከዓኒ እንተ ደኣ ደይደሊኽን ማለት እዩ፣ ኣብኡ ከለኽን ጥራሕ ጽፍሕ ዝበለ ማለት እዩ። ዕሩይ እንተ ደኣ ረጊዱ ንኽበስል ግዜ ስለ ዝወስደሉ ክነቅጽ እዩ ከዓኒ፣ ክነቅጽ ከዓ ስለ ዘይደለናዮ ማለት እዩ። ኣብኡ ከለና ከምዚ ጌርና ጽፍሕ ዝበለ ክንገብሮ ንኽእል፣ ከምዚ ኣብዚ ቪድዮ ትርእዮ ዘለኽን ኣብኡ ከለኹ ማለት እዩ። ብዘይ ዝኾነ ቅርጺ ጽፍሕ ኢሉ ክንገብሮ ንኽእል ኢና። ከምዚ ኣብዚ ዘላ ማለት እዩ። ወይ ከዓ ከምዚ ከዓኒ ብኢድክን ከዓ ከምዚ እንዳገበርክን ልክዕ ከምዚ ናይ መጣዕሚ ወይ ቤት መግቢ ድሸጥዎ ማለት እዩ። ከምኡ ክንገብሮ ንኽእል ኢና። እዚ ሕጂ ትርእዮ ኣለኽን እቲ ስጋ ብጣዕሚ በቃ ልክዕ ከምዚ መራ ፎኪስ እዩ ዝኸውን። ብጣዕሚ ፎኪስ ክትሰርሖ ከለኻ ኣየሸግረካን እዩ። ጥራሕ ኣብ ጎንኽን ማይ ትቕርባ ምስኡ ማለት እዩ። ንዕኡ መተሓሓዚ ዝኾነክን ኣብ ኢድክን እንዳለገበ ተትዒብክን ማለት ንውሕ ዝበለ ምስ ገበርክንኦ ናይ ክሽነ ወረቐት እዚ ሶፍት ናይ ክሽነ ጌርክን ኢድክን እንተ ደኣ ኣፅርይ ኣቢልክንኦ ማለት ናይቲ ኣብ ኢድካ ድተርፍ ኣሎ ምሽ ድለግብ ንዕኡ ከሸግረክን ስለ ዝኾነ እንተ ደኣ ኣልዒልክንኦ መይሱ ኖርማል ክኸውን ማለት እዩ። እንተ ደኣ ኣብ ዕንጨይቲ ክትገብርኦ ደይደሊኽን ከዓኒ ከምዚ ሕጂ ኣነ ዝገበርኳ ዝረኣኽንኣ ኣኽብብ ኣቢልክን ኣርቀቕ ኣቢልክን ማለት እዩ ክትገብርኦ ትኽእላ ኢኽን። ከምዚ ከዓኒ ረኣዮ ኩሉ ኣዳልየ ኣለኹ። ሕጂ እዚ እንተ ደኣ ኣብ ናይ ባርቢኪ ኣብ ደገ ክትጠብስኦ ደሊኽን ኣብ ደገ ክትገብርኦ ትኽእላ ኢኽን፣ ናይ ፈሓም ጣዕሚ ዘለዎ። እንተ ደኣ ኣብ ኦቨን ደሊኽን ከዓኒ ኣብ ፎርኖ ማለት እዩ፣ ኣብ 400 ወሊዕኽን ኣብኡ ክትእትዎ ትኽእላ ኢኽን። ግን እቲ ዕንጨይቲ ኣቐዲምክን ሓደ ፍርቂ ሰዓት ወይ ሰዓት ማይ ክትኣልክኦ ኣለክን፣ ምኽንያቱ ኣብኡ ምስ ኣተወ ከይሓርር። ወይ ድማ ከምዚ ኣነ ዝገብሮ ዘለኹ ከዓኒ ኣብዚ ሽራጥ ሽራጥ ዘለዎ ባዴላ ኣርሲነ ኣብኡ ክገብሮ እየ። ነዚ ክንገብር ከለና ኣብ ገዛ ግን ወይ ኣብ ሓዊ ከምዚ ኣብ ጋዝ ክንሰኽትቶ ከለና ማለት እዩ፣ ፋን ክንውልዕ ኣለና፣ ፍንስትራ ከዓ ክንከፍቶ ኣለና። ምኽንያቱ ናይዚ ዓዲ ገዛ ኩሉ ኣፍንጫ ኣለዎ እዩ፣ እትያ ድምፂ ንኸይገብር ማለት እዩ። እቲ ረስኒ ስለ ዘለዎ ብርቱዕ ጨና እንተ ደኣ ኮይኑ ከምዚ ቁሩብ ትኪ ነገር ገብር እንዲ ኣብዚ ክትርእዮ ኢኽን። እምበኣርከስ ከምዚ ትርእዮ ዘለኽን ሕጂ ብዙሕ ኣብ ሓዊ ኣይጸንሕን እዩ፣ ምኽንያቱ ማዩ ክሳብ ዝውዳእ ኣይነጽንሖ ኢና። ማዩ እንተ ደኣ ወዲኡ ክነቅጽ ስለ ዝኾነ፣ ልክዕ ከምዚ ኣብ ፈሓም ዝገብሮ ናይ ደገ ኣብ ሬስቶራንት ከምኡ ማለት እዩ። እዚ ኣብኡ ከለዉ እዮም ንሳቶም ግልብጥ ግልብጥ ደብልዎ፣ ምኽንያቱ ማዩ እንተ ደኣ ወዲኡ እቲ ስጋ ክነቅጽ ስለ ዝኾነ ኣይክጽብቕን እዩ፣ ከምዚ ደረቕ ነገር ክኸውን እዩ። ብኸምኡ ኢና ከዓ እቲ ባዴላ ኣርሲና ንገብሮ ድበልኩኽን። ሕጂ ትሪኦ ኣለኽን ከምዚ እንዳገላበጥክን ተብስልኦ ማለት እዩ። ከምዚ ኣነ ዝገብሮ ደሎ ሕጂ ናይቲ ባዴላ ሽራጥ ሽራጥ ስለ ዘለዎ ከዓኒ ጽቡቕ መልክዕ ሒዙ ኣሎ። ኣብዚ ከምዚ ትሪኦ ዘለኽን ኣብዚ ማይ ክሳብ ዝነትዕ ኣይንገብሮን ኢና። ብኹላ እንዳገላበጥኩ እምበኣረይ ምስ ኣብሰልኩ ሕጂ ከውፅእ ክጅምር እየ ማለት እየ። ሕጂ ብዚ ቁሩብ እቲ ዕንጨይቲ ረሲኑ ኮይኑ ብመንቀርቀር መትሓዚ ገይረ ነቲ ዝተረፈ ከውፅኦ እየ። ሪኽኖ ስጋ ኩሉ ግዜ ክበስል ከሎ መሊሱ ይንእስ እዩ፣ ስብስብ እዩ ድብል። ከምቲ መጀመርታ ዓቢ ድገበርካዮ ኣይከውንን እዩ። ሕጂ ትሪኦ ኣለኽን እቲ ትኪ ድበልኮን ነዚ ማለት እዩ፣ ምኽንያቱ ኣብቲ ታሕቲ ሒዙ ስለ ዘሎ ናይቲ ድጥበስ ዘሎ ማለት እዩ። ትሪኦ ኣለኽን ጨና ገብር እዩ። ከምዚ ጌርና እምበኣረይ ኩለን ምስ ኣውፅናየን ሕጂ ካልኣይ ክንገብር ከለና ቅድሚ ነቲ ካልኣይ ምግባርና ብናይ ክሽነ ሶፍት ጌርና ከምዚ ትሪኦ ዘለኽን ነቲ ሕራር ከነልዕሎ ኣለና፣ ምኽንያቱ ነቲ ካልኣይ ንገብሮ ጣዕሙ ክቕይር ስለ ዝኾነ። ትሪኦ ኣለኽን እዚ ሕጂ እዚ ከልዕሎ እየ፣ ንዑ ልዒለ እየ ነቲ ካልኣይ ድገብሮ ማለት እዩ። ከምዚ ገይረ ነቲ ካልኣይ ድገብሮ። እንተ ደኣ ከምዚታት ክገብራ ደለኽን ከዓኒ ከምቲ ኣቐዲመ ድበልኩኽን ኣብ ኦቨን ኣብ ውዑይ ድበለ ሓዊ ማለት እዩ፣ ኣብ 200፣ ይቕሬታ፣ ኣብ 400 ፋረንሃይት ማለት እዩ። ኣብኡ ክነብስሎ ንኽእል ኢና። ሕጂ እዚ ረኣዮ ቁሩብ እቲ ባዴላ ስለ ድሃደአት እቲ ማዩ ክነትዕ እዩ፣ ክትሪኦ ኢኽን ማይ ክወፅእ እዩ። ከምኡ ክኸውን የብሉን እዩ ድበልኩኽን። ትሪኦ ኣለኽን ኣብዚ ባዴላ በዚ ደርእየክን ዘለኹ ማይ ኣውፂኡ ሕጂ ወላ ነቲ መልክዕ ናይቲ ኩፍታ ከማነይ ይቕየር ኣሎ። ከምዚ ክኸውን ኣሎ። ትሪኦ ኣለኽን ድረቕ ማለተይ ተተሒዝ ኢሉሲ ሕብሩ ሓደ ዓይነት። ከምኡ እንዳገበርና እምበኣረይ ኩላተን ኣብሲልናየን ኣለና። ሕጂ ንዕኡ ሶስ ድኾነ ከዓኒ እዚ ናይ ጣሒኒ ክንገብር ኢና። ኣብዚ ጣሒኒ ገይረ ኣለኹ። እዚ ካብ ስምስም ዝስራሕ እዩ። ኣብ እንዳ ዓረብ ኣለክን። ንዕኡ ማይ እንዳገበርኩ ክገብሮ እየ። ማይ እንዳገበርና ከነቃጥኖ ኢና። ማይ ኖርማል ማለት እዩ፣ ውዑይ ማይ ደይኮነ ኖርማል ማይ። እዚ ሕጂ ከምዚ ትሪኦ ዘለኽን ማይ እንዳእተኹ እንዳገበርኩ ማለት እዩ። ከምቲ ድደለኾ ምቕጣን ወይ ምሕፋሱ ክንገብሮ ኢና። እዚ ናይ ጥሒና ሳላጣ ማለት እዩ። ንዕኡ ደድልየና ቅመማት ከዓኒ በርበረ ጸሊም፣ ከምኡ ድማ ጨው ማለት እዩ። እንተ ደኣ ደሊኽን ንእሽተይ በርበረ ክትገብራሉ ትኽእላ ኢኽን፣ ናይ ዓድና ማለት እዩ። ቆልዑ እንተ ደኣ ደይበልዑ ኮይኖም ማለት እዩ። ከምኡ ድማ ንእሽተይ ካሙን፣ እዚ ሕጂ ከም ምርጫ ማለት እዩ። ፍርቂ ሌሙን፣ ናይ ለሚን ከዓኒ ጽማቕ ገይረሉ ኣለኹ። ከምኡ ከዓኒ ንእሽተይ ከዓ ኣቸቶ ማለት እዩ። እዚ ጻዕዳ ኣቸቶ። ሕጂ ኣብዚ ጻዕዳ ሽጉርቲ ከዓኒ ንእሽተይ ጥሑን ጻዕዳ ሽጉርቲ ገይረሉ ኣለኹ። ኣብ ስእሊ ደይወፀ ማለት እዩ። እዚ ንዕኡ ዓቐን ናይቲ ጨው ኣብዚ ጥዒመዮ፣ ጽቡቕ ኣሎ ማለት እዩ። በቃ እዚኣ ናይ ሳላጣ ናይ ጥሒና ሰላጣ ተዳልያ ኣላ። እዚ ሕጂ ምስ ናይ ኮፍታ ወይ ምስ ስጋ፣ ናይ ደርሆ ማለት እየ ዝተጠበሰ ከም ድሌትክን ክትገብርኦ ትኽእላ ኢኽን። እዚ ከዓኒ መሪር ማለት እዩ ናይ ናንዶስ። ከምዚኣ ጌርና እቲ ሶስ ቀሪብና ኣለና። ሕጂ ነዚ ኩፍታ ድኾነና እምበኣሪ ቶርቲያ ተጠቂመ ኣለኹ። እዚ ሎው ካርብ ድብል ማለት እዩ። ካርብ ባላንስ ብሕልፊ ኪቶ ዳየት እንተ ደኣ ትኽተል ኣለኹም ኮንክን እዚ ክልቲኡ እቲ ሓደ እውን ናይ ኪቶ እዩ ትሪኦ ዘለኹም፣ እዚ ቀጠልያ ማለት እዩ ናይ ስፒናች። እንተ ደኣ ናይ ዓረብ ባኒ ክትረኽባ ትኽእላ ኮንክን ከዓ ድበለፀ ማለት እዩ። ኣነ ብቐሊሉ ክረኽቦ ቀረባ ስለ ዘይክእል እየ ቶርቲያ ተጠቂመ ዘለኹ። እቲ ኩፍታ ከዓ ትሪኦ ኣለኽን ከምዚ ገይረ ምስ ሰሓብኮ ወላ ሓንቲ ብትንትን ኣይበለን፣ ብሓንሳብ ሙሉቕ ኢላ ወፅያ ማለት እዩ። እዚ ከዓኒ ሳላጣ ምስኡ ማለት እዩ። ኣብኡ ከለኹ እየ ገይረዮ፣ ምክንያቱ እዚ ከም ራብ ክንጠቕልሎ ስለ ዝኾና እቲ ሰብ ከም ድሌቱ ይገብር ማለት እዩ። ብጎኒ ከዓኒ ድንሽ ዝተቐለወ ቀሪበ ኣለኹ። እዚ ብላዕሊ ዝገብሮ ዘለኹ ከዓኒ ካብቲ ናይ ጥሒኒ ሳላድ ዝገበርኩ ማለት እዩ። ከምዚ ትሪኦ ዘለኽን ከዓኒ እዚኣ ምሳሕና ነይራ ማለት እዩ። ኣብዚ ሕጂ እዚ ስጋ ምስ ሩዝ እንተ ደኣ ደሊኽን ምስ ሩዝ ክትገብርኦ ትኽእላ ኢኽን፣ ወይ ከዓ ከም ራፕ ከም ሳንድዊች ተጠቕሊሉ ከዓኒ ከምዚ ቀሪበ ዘለኹ ማለት እየ። እቲ ሰብ ባዕሉ ከም ዝደለዮ ገይሩ ንኽበልዕ ማለት እዩ። ኣብኡ ከሎ ከዓኒ ቅያር ይኾነካ ማለት እዩ። ካብቲ ኩሉ ግዜ ሩዝ ገለ ትበልዕ ከምዚ ትሪኦ ዘለኽን ካብቲ ሳላጣ ጌርካ ብድሕሪኡ ካብቲ ኩፍታ ድገበርናዮ ማለት እዩ። ከምዚ ገይረ ኣውፅአዮ ኣለኹ ከምዚ ትሪኦ ዘለኽን ማለት እዩ። ሕጂ እንተ ደኣ ሰብ ባኒ ክበልዕ ከብዱ ድነፍሖ ገለ እንተ ደኣ ኮይኑ ኣብኡ ከለዎም ብሳላጣ ጥራሕ ክትከውን ትኽእል እያ። ከምዛ ገይረያ ዘለኹ ብዘይታ ቶርቲያ ማለት እዩ። ካብቲ ድንሽ ገይረ ብላዕሊ ካብቲ በርበረ ናይ ናንዶስ ዝበልኩን መሪር ካብኡ ገይረሉ ኣለኹ። ካብቲ ጥሒና ከዓኒ ምስኡ መኻይቱ ማለት እዩ። እዚኣ ሕጂ ረኣያ። ሕጂ ብዚ ባዕሉ እቲ ሰብ ካብቲ ሳላጣ ከውሕድ ድደለየ ከብዝሕ፣ ኮሚደረ ድደልዩ፣ ሽጉርቲ ድዩ ወላ ባርበሮኒ ዝደልዮ ማለት እዩ። ካብቲ ድንሽ ከምኡ ገይሩ ይገብር ማለት እዩ። ኣብቲ መኣዲ እንዳበላዕካ ከለኻ ከም ድሌትካ ትገብር። ከምዚኣ ከዓኒ ምሳሕና ነዚኣ ትመስል ነይራ። ኣዝያ ጥዕምቲ እያ፣ ፈትንኣ ኢኽን። ኣብ መጨረሽታ እምበኣሪ ቅጫ ክንገብር ኢና ወይ ሕምባሻ። እዛ ኩባያ ሒዘያ ዝፀናሕኩ መዐቀኒ እየ ተጠቂመላ። ሓደ ኩባያ ማይ በዚኣ ተጠቂመ ኣለኹ፣ ልብጥ ዝበለ ማለት እዩ። ከምኡ ድማ ሓደ ማንካ ለቢቶ ገይረ ኣለኹ። ሕጂ ሽኮር ርብዒ ኩባያ ሽኮር እንደ ገይረ፣ እንተ ደኣ ክትውስኻሉ ደሊኽን ፍርቂ ርብዒ ጎደል ክትጥቀማ ትኽእላ ኢኽን፣ ከም ናትክን ምርጫ ማለት እዩ። ኣነ ግን ርብዒ ገይረ ኣለኹ፣ ክበዝሖ ስለ ዘይደለኹ ማለት እዩ። ንዓኣተን እምበኣር ኣፀቢቐ ምስ ሓዋወስኩን ሕጂ ሓንሳብ ከዲነ ን10 ደቂቕ እቲ ሓፍ ክፍለለይ ማለት እዩ። እቲ ለቢቶ ከዲነ ኣለኹ። ድሕሪ 10 ደቂቕ ርብዒ ኩባያ ከዓኒ ዘይቲ ገይረ ኣለኹ። ከምኡ ድማኒ ሓንቲ እንቃቑሖ እቲ ፃዕዳ ማለት እዩ። እንቃቑሖ ክገብረሉ ኣይሓሰብኩን እንዴ፣ ግን እታ ብጫ ስለ ክጥቀመላ ዝደለኹ እየ ገይረሉ። ምክንያቱ ክልኽዮ ስለ ዝደለኹ መልክኤት ክትኮነኒ ኢለ እየ። እዚ ሕጂ ብጎኒ ከፅንሓ እየ እታ ብጫ ማለት እዩ። ሕጂ ሰለስተ ማንካ ርግኦ ክንጥቀም ኢና። እዚ ጣዕሚ ደይብሉ ርግኦ ማለት እዩ፣ ኖርማል ርግኦ ክንገብር ኢና። ሰለስተ ማንካ ገይረ ኣለኹ። እዚአን እምበኣር ሕጂ ኩላተን ብሓንሳብ ክሓዋውሰኒ። ሕጂ ሓደ ኩባያ ፊኖ ክጥቀም እየ። እንተ ደኣ ኩሉ ብፊኖ ጥራሕ ክትገብርኦ ደሊኽን ክትገብርኦ ትኽእላ ኢኽን። እቲ ዝተረፈ ሕሩጭ ደእተኽሉ ግን ስርናይ ነይሩ። እቲ ስርናይ እንታይ ዓይነት ተጠቂምክ ድበልክናኒ ኣብዚ ስእሊ ክገብረልክን እየ። ከምኡ ድማ ፍርቂ ማንካ ጣውላ ቤኪንግ ፓውደር፣ ሓደ ማንካ ሻሂ ጨው ገይረ፣ ሕጂ ክልተ ኩባያ ስርናይ ተጠቂመ ኣለኹ ማለት እዩ። ኩሉ ሙሉ ተኽዎ ሕሩጭ ሓደ ኩባያ ፊኖ፣ ክልተ ኩባያን ፈረቓን ከዓኒ ስርናይ ማለት እዩ። እታ ፍርቂ እንዳረኣኹ እየ ከእትዋ። ከምቲ ንፈልጦ ስርናይ ቁሩብ ቅጥን ስለ ዝብል እንዳረኣኹ እታ ፍርቂ ከእትዋ እየ ማለት እዩ። ከምዚ ትሪኦ ዘለኻ ነቲ ቢሖቕ ኣብ ኢድካ ቁሩብ ልግብ ብል እዩ። ንዑ እምበኣረይ ከምዚ ለዊስና ምስ ወዳእና ቁሩብ ዘይቲ ገይረ ከዲነ። እዚ ሕጂ ንፍርቂ ሰዓት ጥራሕ እየ ከፅንሓ፣ ምክንያቱ ቅልጥፍ ኢልካ ንገብሮ ዓይነት እዩ። እቲ ርግኦ ጌርናሉ ዘለና ከዓኒ ቀልጢፉ ንኽበኩዕ እዩ ዝገብሮ። ትሪኦ ኣለኽን ከምዚ ኢሉ ቁሩብ ፍኹስ ኢሉ ኣሎ ማለት እዩ። ሕጂ ጠዋሊ ኣብኡ ከለኹ ክገብሮ እየ ማለት እየ። እቲ ኣብ ኣዳልያ ዘለኹ ሸሓነ ከዓኒ ብኣ እየ ክገብሮ ደልየ። ነንእሽተይ ገይረ ከዓኒ ከምዚ ገይረ ክመቐሎ እየ። ንስኻትክን እንተ ደኣ ደሊኽን ኣብኡ ከለኽን ሓንቲ ቅጫ ወይ ሓንቲ ሕምባሻ ክትገብራ ትኽእላ ኢኽን፣ ሓንቲ ኣብኡ ከሎ ማለት እዩ። ኣነ ግን ከምዚ ክብብ ክብብ ዝበለ ነንኣሽቱ ገይረ ኩላተን ከኽብበን እየ፣ ከምዚ ትሪኦ ዘለኽን ማለት እዩ። ነታ ድገብረላ ሸሓነ ከዓኒ ኦልሬዲ ዘይቲ ስለ ዝገበርኩላ ኣብኣ ክገብሮ ኣለኹ። ኩለን ኣብኣ ክኣኽላ ለየ ሓሲበ ነይረ፣ ግን መልክዑ ንኸይከፍእ ኢለ ቁሩብ ኣብ ካልእ ገይረ ኣለኹ ማለት እዩ። ከምዚ ትሪኦ ዘለኽን ድሕሪ 20 ደቂቕ ምስ ከደንኮ ማለት እዩ፣ ቁሩብ ሓፍ ኢሉ ኣሎ። ሕጂ ክንገብር ከለና ከዓኒ ቦታ ክንገድፈሉ ኣለና፣ ምክንያቱ ሓፍ ክብል ከሎ መንፍሒ ቦታ ክረክብ ማለት እዩ። እምበር ኣብዚ እታ እንቃቑሖ ኣቐዲመ ኣቐሚጠያ ዝጸናሕኩ እታ ብጫ ንዓ ከዓኒ ቁሩብ ኣቸቶ፣ ከምኡ ድማኒ ክልተ ማንካ ከዓ ጻባ ገይረ ለኸየ ኣለኹ። ከምዚ ገይረ እምበኣር ሕውስውስ ኣቢለ ምስ ለኸኽዋ ሕጂ ብላዕሊ ስምስም ገይረ ኣለኹ። እዚኣ ሕጂ ክትበስል ኣብ ፎርኖ ከእትዋ እየ። ምስ በሰለት ከዓ ረኣያ ከምዚኣ ኮይና ኣላ። እዚኣ ቅልጥፍ ኢልካ ትስራሕ ዓይነት ቅጫ ወይ ሕምባሻ እያ። ሕምባሻ ገለ ደይበልኳ እንዲያ ቅጫ ትብልያ ዘለኻ እንተ ደኣ ኢልክናኒ ሕምባሻ ደይበልኳ፣ ቫኒላ ብዙሕ ሽከር ስለ ዘይገበርኩላ እየ። ቅጫ ቅጫ ድብለክን ዘለኹ 10 ሻዕ። ንስኻትክን ከ እንታይ ምበልክን? ቅጫ ዶ ክንብላ ወላ ሕምባሻ? ከምዚ እምበኣረይ ኣብ ናይ መጨረሻ ናይዛ ቪድዮ በፂሕና ኣለና። ክሳብ ብካልእ ቪድዮ ድምለሰክን ከዓ ንኩላትክን ኣብ ዘለኽንኦ ሰሰናዩ።